ሰላማት ቤተሰብ፣ ሃመይ ኢኻ ትኾን? ዳሕና ዳኻ ትኾን? ያው ቅድሚ ሕዚ ብተፈላለዩ ቪድዮታት ላዝናነይናኩም ነይርና። ሕዚ ደሞ ቁም ነገር እውን ወሲኽና፣ ሓደ ሓደ ግዜ እውን ብዛዕባ ዓድና እውን ነውግዐሉ ግዜ እውን ይህለ እዩ። እና ብሓድሽ መልክዕ ዓደይ ዩቱብ ኢልና መፂና እኒና። ካብ ደግም ሓሳብ ንስምዐና ሓሳባት፣ በተለይ ደሞ ንመንእሰይ ፎከስ ዝገበሩ ሓሳባት እውን ካቐርበልኩም እየ። ንስኹም ለ ሓደ ሓደ ግዜ ትሰሓሓት ተለኹ ለኣረምኩም፣ እንደገና ደሞ ብዚ መልክዕ ተልሰርሕ እውን ኢልኩም ደሞ ኮሜንት ኣቕምጡለይ። እያንዳንዱ ኮሜንት ክርእዮ እየ። እና ሓደሽቲ ሓደሽቲ ሓሳባት ከቕርበልኩም እየ። እቲ መዝናነዪ እንዳለ ኮይኑ ማለት እዩ። እና ሰብስክራይብ ብምግባር፣ ላይክ ብምግባር፣ ሼር ብምግባር ተሓባበርኒ። ይፈትወኩም እየ ቤተሰብ። ራሙዋ መኾን ምስ ባላ ወለ።